ኣብ ንኡስ ዞባ መንደፈራ ብሓያል ሱታፌ ህዝቢ ዝሰላሰሉ ዘለዉ ማእቶታዊ ንጥፈታት ኣብ ባይታ ልዑል ውጽኢት ይርከቦም ከም ዘሎ ኣመሓዳሪ ንኡስ ዞባ መንደፈራ ኣምባሳደር ሱሌማን ሓጅ ገሊጹ። ኣምባሳደር ሱሌማን ኣብ ዳንደረ ገነት ብህዝቢ ዝተኻየደ መስርሕ ምዕቃብ ማይን ሓመድን ኣብ ኩዶ ፈላሲ ብኣብነታዊ ሓረስታይ ኣቶ ኤፍሬም ኢብራሂም ዝለምዕ ዘሎ ኣሕምልትን ዘመናዊ ነጠብጠባዊ መስኖ ንምትእታው ዝካየድ ዘሎ መስርሕን ከምኡ እውን ኣብ ዓዲ ባሪ ዝርከብ ትካል ምስባሕ ከብቲ ድሕሪ ምዕዛብ ንኤረና ብዝሃቦ ሓበሬታ፣ ዝሰላሰል ዘሎ ንጥፈታት ምዕቃብ ሓመድን ማይን ምፍዋስ ማይ ከቖታትን ኣብ ምኽዕባት እቶታውነት ልዑል ተራ ከም ዘለዎ ጠቒሱ፣ ህዝቢ መምርሒታት ከይተጸበየ ንዘካየዶ ዘሎ ንጥፈታት ብዝለዓለ ክቕጽሎ ኣዘኻኺሩ። ካብ ነበርቲ ዳንደረ ገነት ኣቶ ዓብደልቃድር ሓጎስ፣ ህዝቢ እቲ ከባቢ ብሓያል ጻዕርን ተወፋይነትን ዘካይዶ ዘሎ ወፈራዊ ስርሓት ፍሪኡ ካብ ዓመት ናብ ዓመት እናበረኸ ይመጽእ ከም ዘሎ ብምሕባር፣ ኣብ ቀጻሊ ንዝያዳ ዕቤት ኣበርቲዖም ክሰርሑ ድልዋት ምህላዎም ኣነጺሮም። ኣነባባሪ ዳንደረ ገነት ኣቶ ዓንደ ብርሃን ካሕሳይ ከኣ፣ ንጥፈታት ምዕቃብ ማይን ሓመድን ኣብ ምብርካት ምህርቶም ዘለዎ ረብሓ ብምግንዛብ፣ ካብ ዓቢ ክሳብ ንእሽቶ ተወሃሂዶም ይሰርሑ ከም ዘለዉ ጠቒሱ፣ ኣብ ዘካየድዎ ንጥፈታት ሚኒስትሪ ሕርሻን ምምሕዳር ንኡስ ዞባ መንደፈራን ንዝገበረሎም ምትሕብባር ኣመስጊኑ። ነባሪ ዓዲ ኣቶ ነጋሽ ሃይለ ብወገኑ፣ ውሑስ ቀረብ ስጋ ንምርግጋጽ ዝካየድ ዘሎ ንጥፈታት ምስባሕ ከብቲ እውን ኣብ ምርግጋእ ዕዳጋ ዘይነዓቕ ኣበርክቶ ይገብር ከም ዘሎ ብምሕባር፣ ዓሚ ዝሰርሖ ራህያ ኣብዚ መዳይ እዚ ዓቢ ኣበርክቶ ይገብር ከም ዘሎ ጠቒሱ፣ ጨንፈር ሚኒስትሪ ሕርሻ እቲ ንኡስ ዞባ ምትሕብባሩ ክቕጽል ተላብዩ።